أو إسرويت نعيسر عمد تأثيرو دحر متصناح حدش هيوت كجمر نبت حدش عالم يوت جن اتو إسرويت زباخونو هيوت نمملاس تحت العلنا ولنا تعارن كلو أو نداغو حاف هندوت هتصان تركب هيوتو بزي تتصبيو من قدي مغاد تجمر أبيت مأسرتي نعمتات زتولو منور هيوت نخي نبرون كدم حجي ريوان زي فلت هتصان نمنكو خاوي أدي فيلمنا جمر بحش مزوار توانجيلو لعشرة مشتي عمد أبعت مأسر تتصنحة راسل النار ينايو راسل ودي عشرة حدي عمد من إسين كله حدي شانت أملو حشش حيزو سلسة رخوئيو عشرة مشتي عمد تفريدوه زفتحوا له معالتجن هذا بوليس ناو كفلي متصمو دوتو لساعات سلازة أخلة نوروتو نخطر نفي نورو راسل أفت استرويت كاوز نورو ستوصنو نورتاتو ترنفو كافتان عشرة مشتي عمد تسنح الله كفلي واتسق استوصنو نهو رغت سراحة توديو فريمو حدش تغداون تغيرون دقيمو ناس أسو آيكوينو ناو تسرقيا يخيد دحر استوصنو وارح نراسل دقيم نغن ريون كلنا أو حد ريستورانت نبيات حدس أو خوينو الناس راحة أو حنتن إشتي هوتيل بينونا نورن ريو راسل نعيشتري حموشي عمتات زعكل كبايت مأسر تخيوت أسلت سنحة بزعبا زوم كروا جيزة موتو تكنولوجيات من متفولت أنا جري ولون نأونت موبايل كمبيوتر إنترنتن قالوت نقراتن كمي كم سرحن كمي لهم كم استفدرون تاي كم استقمن من ما يفلتن كل معلتون أفتبيات الزحات قولوا ريستورانت الناس رح يمسوا عليه مشيت نجزء ماتيو قليل مقبليعو تلفزيون نارئي مشمو ناو دقاسو يخيد راسل كأسرويت كوتسن كلو أما حوارسب كمي كم زلامدن هيوت كمي كم زغطسل زلون زكاتاتو لو بوليس كراكي يخيدمو دحرستو سنوارح اتكتتلو خمزو قوارس نجيرو دحر حجي ناو ممتاع خمزة يدلون كلو ريبورتو بإيميل كسودو خمز خقلن لراسل ينغرو راسل جن إيميل انتاي مخانون اتو بوليس انتاي كم زولولون منو ميتردون نتو بوليس كحتون كلوون قال من قد خمزة يسئنن قلتف خمز اللامودن نجيرو أتسناني عيسودو إذا تشجر المفتاح راسل نحد بزح سوزيولو نا إنترنت كافيه خيدمو أو تأنا حدا من إسي ودي كمبيوترات أغما بدن بجيرو ينبرو كم راسل زبالة كمبيوتر كونه سلك متقام زي خيل سمر آي بتعم فلوي نجر سلزخونون بموايلو سلف مسؤول تلعلي خيد نسو نحقو زون بزعوا بقو أو إنترنت الناس نعيت أنحمو أو كلتشين عسران حدن لبرغم تلعلو أبو خمز موتة أو غازيت أين بي أفتو مترعت زقورو لنورة ساعات انكي تردقو بزح جيزي حلفمو ناوسو روح دونجو يملس حلافيتون بتخوناتات من محقوستين وراتن اتمشيت نسو راسل كاس راح مستفدسة نحد منا في شاي خيدمو ستوصوني جواتاتاتنا تجعواته نوسو غزناقع يموكر اتمشيت بتعم بزح تزناقعو أما نادسيلو اينيرو قنت حواسو بزح يتسانحن مخناتو افتزغط المعالتي ناقد ناوسو روحو خملس نيرو دحر ساعات تمليسو نفتي انترنت كافي خيدمو تمست أنا قاداي موبايل كونه إيميل أدرس كم زيولو مسفلت يسحقو إنا قلدون أسريد دخانيركا نمن دايك ساحجي إيميل أدرس كونه سلك زي الكايلي حطو راسلون بزحزن دمتي هو أسريد نيري لهم اللي سايلون كالو بتوقت نعرف الشخطة هندوتي تفق بتعمل سلاز حزنو لون كلنا تكنولوجي نقرات نخلامدون نغمهرون فقادنيا يخون اتمشيت نسو راسل حلافيتو نجاز أخت ملسين كلا سروح زي ودأ سلات سنحة مس ودأ التسرح عتي ونخيد مفتاح دي قهلو تخيد راسل كلو نايت سريت سروح وديو وتقحف نداو قحف كأتي عزوا خوت سنكلاجن أو دقة فتي مزيت تصوبي ودمتي يسمع تسان إنها خير إنها تتراترة نتدم تخسعوان كلاجن كاوش تداو قحف كم زوت سلوي فلتمو خفتن كلو حنت نشتهت تسان عشان تأتعاتيات صنحو راسل إنا دنقت إننا فرحن نتهتان كافتن داقو حافوتيو حزوانا في ريستورانت يملس انت خقبركم زلو طفئوه تجاناني قد أنحمو اتشانت أنت العلو أوشتي إذا هتان شما إلا مخون زنقر نيشتي ورقات يركب راسل أفتا ساعات كقبراز قل زحشت نقر ندحر هاليا نابوليس مدواليو قلنا في أوفيس ناقو يخيدن كلو لك حلافيتو كل فاتو أخيدا كالي منم عينت ممارت سلازين ورون نئلا حزوا ناوهتو يلي ملس
ኣትዩ ንኤላ ብዓራት ከቕምጣን ከሎ ሙሉእ መዓልቲ ጠሚዋ ነበረ እዩ ዝመስል ብሓይሊ ምብካይ ትጅመር። ንዓመታት ኣብ እስር ቤት ክጸንሕ እንከሎ ህፃን ዝበሃል ርኡ ዘይፈልጥ ራስል ከመይ ገይሩ ከም ዘቀባጥረላን ሱቕ ከም ዘብላን ኣይፈልጥን። ኣመና ድማ ይጭነቕ። ግን ድሕሪ ዝተወሰነ ጻዕሪ ኤላ እውን ይደኽማ እሞ ምብካይ ገዲፋቶ ትድቅስ። እንዳ ጓሓፍ ንእሽተይ ህፃን ከም ዝረኸበ ሪፖርት ንኽገብር ናብ ፖሊስ ይድውል። ግን እንታይ ክንሰምዐካ ምስ በልዎ ኣመና ይጭነቕ እሞ መሊሱ እታ ስልኪ ይዓፅያ። ድሕሪ ዝተወሰነ ደቓይቕ ግን ክልተ ፖላዊስ ናብ ክፍሉ ይመጹ እሞ ቅድሚ ሰዓታት ናብ ፖሊስ ተደዊሉ ከም ዝነበረን ቀልጢፉ ከም ዝተዓጽየን ነጊሮም ንስኻ ዲኻ ደው ኢልካ ነርካ ኢሎም ይሓትዎ። ራስል እውን እሱ ከም ዝኾነን ዝደወለ እውን ቤጌጋ ከም ዝኾነን እናረድኦም እቶም ፖላዊስ ብድሕሪቱ እትበክህ ህፃን ይሰምዑ። ጓሉ እቲ ኮይና ይሓትዎ እሞ እወናተ ኢሉ ምስ ነገሮም ንኸይተወኽዮ ማሳጅ ንኽገብራ ነጊሮምዎ ስለ ዝረበሽዎ ይቅርታ ሓቲቶም ናብ ስርሖም ይምለሱ። ኣብቲ ዝቕፅል መዓልቲ ኤላ ብጣዕሚ ጠሜዋ ስለ ዝነበረ ብዘይ ምቁራፅ ትበኪ። ንህፃን ኣብ ገዝኡ ዘዳልዮ ነገር ዘይነበሮ ራስል እውን ንባዕሉ ዘምጾ ናይ ጸባ ክሬም ይህባ። ቁሩቴ ምስ ተዓገሰህሉ ንዓኣ ዝኸውን ዳይፐርን ጸባን ካልኦት ንብረታትን ንኽገዝእ ናብ ሱፐርማርኬት ይኸይድ። ራስል እንታይ ክገዝእ ከም ዘለዎ ንምፍላጥ ኣመና ተቸጊሩ ስለ ዝነበረ ኣብቲ ቦታ ዝጸንሐት ሰራሕተኛ ኩሉ ንብረቱ ንኽመርፅን ብቐሊሉ ንኽገዝእን ትሕግዞ። እታ ትሕግዞ ዝነበረት ሰራሕተኛ ሰበይትኻ ነታ ህፃን ተጥውያላ ዶ ክትሓቶን ከላ ኖኖ ኢልዋ ቀልጢፉ ይወፅእ። ንስቴላ ኣብ ገዛ ንበይና ገዲፍዋ ስለ ዝነበረ እውን ንኸይትበኪ ወይ ንኸይትጸድፍ ንብረቱ እናውደቐ እናጎየ ንሆቴሉ ይምለስ። ብፍጥነት እቲ ማዕጾ ከፊቱ ክርኢ እንከሎ ስቴላ ኣብታ ዓራት ቀሲና ደቂሳ ክሪኣ እንከሎ ግን ብጣዕሚ ይረጋጋእ። ኢንተርኔትን ጉግልን ከመይ ገይሩ ክጥቀም ከም ዝኽእል ምስ ፈለጠ ናብቲ ናይ ኢንተርኔት ካፌ ይምለስ እሞ ዝረኸቦ ህፃን ምስ ባዕሉ እንድሕር ዳ ኣጽኒሕዎ ሕጋዊ ዶ ይኸውን ኢሉ ምፅራይ ይጅምር። ግን ኣብኡ ዝረኸቦ ነገር ብጣዕሚ የጨኒቕዎ። ሓደ ህፃን ዝረኸበ ሰብ ቀልጢፉ ናብ ፖሊስ ክድውል ከም ዘለዎ እዩ ዝሕብር ነይሩ። ከምኡ ተዘይገይሩ ብህፃን ናይ ምጥላፍ ገበን ክኽሰስ ከም ዝኽእል ዝተጻሓፈ ሕጊ የንብብ። ራስል እዚ ክርኢ እንከሎ ናብቲ 20 ዓመት ፀንሐሉ እስር ቤት ክምለስ ስለ ዘይደልየ ብጣዕሚ ይጭነቕ። ግን እዚ እናንበበ ዋላ ንኤላ ብጣዕሚ ዝፎተያን ዝቐረባን ዝመስል። ምክንያቱ ናብ ፖሊስ ሕጂ እውን ክድውል ኣይተዳለየን። ንገዛ ሒዝዋ ይምለስ እሞ ብደንብ ገይሩ ምስ ሓፀባ ኣብቲ ቦታ ኣብ ዝተቐመጠሉ ዘመን ፈፂሙ ናብቲ ገምገም ባሕሪ ከይዱ ከም ዘይፈልጥ ምስ ዘከረ ሒዝዋ ናብኡ ይኸይድ። ሙሉእ መዓልቲ ኣብቲ ገምገም ባሕሪ እናተንቀሳቐሱን እናተዘናግዑን ይሕልፍዎ። እቲ ምሸት እውን ብዛዕባ ቁልዕነቱን ኣቦኡ ማዕረ ክንደይ ናይ ደብዳቤ ማሕተም ምእካብ ይፈቱ ከም ዝነበረን ብዙሕ ማሕተማት ከም ዝነበሮን ንስቴላ የውግዓ። እቲ ምሸት ንሱ ኣብ ዓራት ተደቂስዋ ንሽቓቕ ይኸይድ እሞ ኣብ ጫፍ ኣቕሚጥዋ ስለ ዝነበረ ኤላ ካብ ዓራት ፀዲፋ ርእሳ ትጉዳእ። እናበኸየት ክሰምዓ እንከሎ ብተግባሩ ብጣዕሚ ይናደድ እሞ ምስኣ እናበኸየ ይቅርታ ይሓታ። እቲ ዝቕፅል መዓልቲ ንኤላ ሒዝዋ ንሆስፒታል ይኸይድ እሞ ሓቂ ክዛረብ ይውስን። ነታ መስተኣናገዲት ንስቴላ እንዳጓሓፍ ከም ዝረኸባ ይነግራ። ንሳ እውን እንከይደንጎየት ናብ ፖላዊስ ትድውል። እቶም ፖላዊስ ምስ መፁ እውን ንስቴላ ወይ ከም ዝረኸባን ከመይ ኢሉ ከም ዝረኸባን ተኸታተልቲ ሕቶታት ይሓትዎ። ራስል ከምቲ ዝፈርሖ ብናይ ምጥላፍ ግበን ዋላ ይከሰስ ዳ እምበር ኤላ ካብኡ ስለ ዝተፈለየቶ ብጣዕሚ ሓዚኑ ነይሩ። ኤላ ካብ ዝረኸባ ዝተወሰኑ መዓልታት ጥራሕዮም ሓሊፎም፣ ግን ብጣዕሚ ቀሪብዋን ፈቲዋን ስለ ዝነበረ ከም ጓሉ እዩ ርእዋ። ሓንቲ ካብቶም መርመርቲ ብጣዕሚ ሓዚኑ ከም ዘሎ ምስ ረአየት ኣበረታቲዓ ሓድሽ ሓበሬታ እንድሕር ሃልዩ ንኽድውለላ ነጊራ ናይ ቢዝነስ ካርዳ ሂባ ትስዕዶ። እቲ ዝቕፅል መዓልቲ ራስል ምንም ከም ዘይተፈጠረ ናብ ስሩሑ ይምለስ። እቲ ቀትሪ እውን ስሩሑ ገና ከይወድእ እንከሎ ክልተ ናይ FBI መርመርቲ ምስ ሓላፊቱ መፅን ንደገ ውፅን ሓንሳብ ከዛርብኦ ከም ዝደልያ ይነግርኦ። እተን መርመርቲ እታ ቆልዓ ዝረኸብካላ ዳጉሓፍ ኣየነይቲኣ ንዓስከር ኢና ኢለን ይወስድኦ። ራስል ነቶም መርመርቲ ኩሉ ነገር ሓቂ ገይሩ እዩ ነጊርዎም። ግን ንኤላ ዝረኸበሉ መዓልቲ ቀይርዎ እዩ። ምክንያቱ እቲ ምስኡ ዘሕለፈቶ ክልተ ለይቲ ክፍለጥ ይደልየ ነይሩ። እተን መርመርቲ ንሓላፊቱን መሳርሕቱን ራስል መጀመርያ ጠይቐን ነይረን እየን። ኣብተን ክልተ ዝሓለፋ መዓልቲ ስራሕ ከም ዘይኣትየ ብደንብ ጌረን ስለ ዝፈለጣውን ራስል እታ ህፃን ቅድሚኡ ረኺብዋ ነይሩ ተኾይኑ ወይ ጠሊፍዋ ተኾይኑ ይሓትኦ። እንከይመለሰለን ሱቕ ክብል እንከሎ እውን ኣብ ቀረባ ግዜ ካብ እስር ቤት ከም ዝተፈትሐኻ ንፈልጥ ኢና። እዛ ህፃን እዚኣ ብምጥላፉን ተጠርጣሪ ኮይንካ ኣለኻ ኢለን ይነግርኦ። እተን መርመርቲ ምስ ከዳ ሓላፊቱ ትመጽእ እሞ ብጣዕሚ ክትፈርሖ ስለ ዝጀመረት ካብቲ ስራሕ ኣባሪራ እቲ ዝሓለፈ መዓልቲ ሂዋቶ ነበረት መፍትሕ ትቕበሎ። ራስል ጽቡቕ ህይወት ክጅምር እናጻዕረ ሃንደወት ኩሉ ነገር ስለ ዝተበላሸየ ግን ብጣዕሚ ይናደድ። እቲ ሃገርን ህዝብን ኣብኡ ዝፈለጦም ሰባትን
ኩላቶም ዝጠልሞ ነበሩ ኮይኑ ስለ ዝተሰምዑ እውን ኩሉ ንብረቱ ጠርኒፉ ናብ መናሃርያ ይኸይድ። ናፍታ ዝተወለደላ ከተማ ካስፐር ማዮሚ ተወስዶ ትኬት ይቆርፅ እሞ ናብ መኪንኡ ተሰቂሉ ጉዕዝኡ ይጅምር። ኣብ መንገዲ ብጣዕሚ ሓዚኑ ነይሩ። እናተጫወተት ዝነኸሰቶ ካርታ ኣብ ጅቡኡ ፀኒሑ ምስ ረአዮ እውን ንኤላ ማዕር ክንደይ ከም ዝናፍቃ እውን ኣብ ገፁ ምርኣይ ይከኣል እዩ። ኣብ ካሊእ መናሃርያ እታ መኪና ጠጠው ትብል እሞ ትኬታ ዝጠፍአ መሲልዋ እናኸየት ዝተሰቐለት ጓል ይረክብ። ብጣዕሚ ስለ ዝሓዘነላ እውን ንባዓታ ንመሕሰሲ ዝኸውን ንእሽተይ ሶፍቲ ኣብ ጎና ይገብረላ። ድሕሪ ዝተወሰነ ገጾ እታ መኪና ደጊማ ጠጠው ትብል እሞ ራስል ጠሚዎ ስለ ዝነበረ ምግቢ ክገዝእ ናብ ሓደ ሱፐርማርኬት ይኣቲ። ኩሉ ዝደልዮ ነገር መግዝእ ዝኣክል ቅርሺ ስለ ዘይነበሮ ግን ክወስዶ ሓሲቡ ነበረ ችፕስ ናብ ቦትኡ መሊስዎ ናብ መኪንኡ ይኸይድ። እንከይተፀበዮ ግን ኮፍ ኢሉ ሳንድዊች እናበልዐ እንከሎ እታ ዓንትዎ ትበኪ ነበረት ጓል ንኽተመስግኖ እታ ዝመለሳ ችፕስ ገዚኣ ህሉ ትመጽእ። ራስል ፈጺሙ ዘይተፀበዮ ነገር ስለ ዝነበረ ከመስግና ክብል በቲ ዝበልዖ ነበረ ምግቢ ይሕናቕ። ድሕሪ ተጋጣሚ እውን ክልቲኦም ስሒቖም ይቀራረቡ እሞ ራስል ካብቲ ዝሰርሖ ነበረ ሳንድዊች ንዓኣ እውን ይህባ። በሊዓ ብጣዕሚ ጥዑም ከም ዝኾነን ከም ዝፈትዮቶን እውን ትነግሮ። እዛ ጓል ዳያን እዩ ሽማ። ኣብቲ ጉዕዞ እውን ዝበዝሕ ግዜ ሳያ ትዛረብ። ራስል ተጨናኒቑን እንታይ ከም ትብላ ብዙሕ ግዜ ከይተረድኦን ሱቕ ኢሉ ይሰምዓ። ራስል ሱቕ ኢሉ ምስምዑ ጥራይ ንዳያን ሓደ ግዜ ብጣዕሚ ዝርብሻ ነይሩ። ግን ከዓ ከምኡ ኢሉ እንከሎ እውን ዝፈትዮ እያ ትመስል። ደምፔርክብ ትበሃል ንእሽተይ ከተማ ምስ በፅሑ ዳያን ካብታ መኪና ትወርድ እሞ እንድሕር ደኣ ደጊምካ ክትረኽበኒ ደሊኻ ኣብዚ ናይ ሓዊ ሬስቶራንት ክትረኽበኒ ትኽእል ኢኻ ኢላ መፂኡ ንኽእልሻ ነጊራቶ ካብ መኪና ትወርድ። ንዓኣ ተሰናዊቱ እውን ጉዕዝኡ ይቕፅል እሞ ድሕሪ ዝተወሰኑ ሰዓታት ኣፍታ ተወሊዱ ዝዓበየላ ካስፐርት ይበፅሕ። መሺዎ ስለ ዝነበረ እውን ብኣፍ ደገት ናይ መቃብር ግቢ ደቂሱ ይሓድር። እቲ ዝቕፅል ንግሆ ናብ ውሽጢ እቲ መቃብር ይኣቱ እሞ ነቶም ዝሞቱ ስድራዊቱ መቃብሮም ኣሊሹ ኣብ ልዕሊኡ ኮፍ ይብል። ኣብ ንእስነቱ ብዘይምፍላጡ ንዝፈፀሞም ገበናት ኣብ እስረይት ዋላ ይቀፅዓዳ እምበር ንወለዱ ይቅርታ ክብል ዕድል ከይረኸበ ሞይቶም ስለ ዝፀንሕዎ ልዕሊ መጠን እዩ ልቡ ተሰይሩ። ንኹሉ ነገር ይቅርታ ሓቲቱ እውን ኣብ ልዕሊ መቃብሮም ዝነበረ ዝተወሰነ ቁፅልቲ ምስ ነገፈ ህይወቱ ናብ ነበራ ከም ዝምልሳን ምዕኦም ኢሉ ህይወቱ ከም ዘመሓየሽን ቃል ይኣትየሎም። ቅድሚ ዝምጓሩ ግን ኣብ ልዕሊ ናይቶም ዝሞቱ ስድርኡ መቃብር ይድቅስ እሞ ናይ ቁልዕነቱ ጽቡቓት ትውስታታት እናዘከረ ንዝተወሰኑ ሰዓታት ይዕርፍ። ድሕሪ ዝተወሰኑ ሰዓታት ኣቦኡ ኣካውንት ከፊቱሉ ናብ ዝነበረ ባንኪ ይኸይድ። ነቶም ሰራሕተኛታት እውን ኣቦኡ ንዕኡ ኢሉ ዝኸፈተሉ ቁፅሪ ኻዝና ከም ዘላን መፍትሓ ምስኡ ከም ዘሎን ይነግሮም። ግን እቶም ሰራሕተኛታት ራስል እቲ ትኽክለኛ በዓል ዋና ዘይኮነስ እተን መፍትሕ ዝረኸበን ገዛ ዘይብሉ ናይ ጎደና ተመሓዳሪ ሰብ ገይሮም እዮም ጠርጢሮሞ። እቲ ሰራሕተኛ ንማናጀሩ ይነግሮ እሞ እቲ ማናጀር እውን ናብ ራስል ይመጽእ። መን ምዃኑ ብደንብ ገይሩ ከም ዝፈለጦ ነጊሩ ይጽበዮ ከም ዝነበረን ኣቦኡ ናቶም ፍሉይ ዓሚል ከም ዝነበረን ነጊሩ እታ ካዝና ከፊቱ ንኽሪኣ ሓዲግዎ ይወፅእ። ራስል በይኑ ምስ ተረፈ እታ ካዝና ይኸፍታ። መጀመርያ ኣብ ውሽጢ ምንም ዝነበራ ይትመስል ነይራ። ግን ቅሩተይ ምስ ኣለሸ ሓንቲ ኣቦኡ ካብ ልቡ ዝፀሓፈሉ ብጣዕሚ ወሳኒ ደብዳቤ ይረክብ። ኣብቲ ደብዳቤ ኣቦኡ ኣብ ቁልዕነቱ ብደንብ ስለ ዘይተኸታተሎን እዞም ከበድቲ ሰዓታት ኣብ እስረይት ብምሕላፉን ይቅርታ ይሓቶ። ኣብ ሕሉፍ ከስተኻኽሎም ዝግብኦም ነገራት ከይስተኻኸለ ብምኻዱ እውን ልዕሊ መጠን ሓዘን ከም ዝስምዖ ገሊጹ ንዑ ኢሉ ዕድመ ልክዑ ዝእክቦም ነበሩ ናይ ደብዳቤ ማሕተማት ብጣዕሚ ክባራት ስለ ዝኾኑ ኣኪቡ ከም ዘቕመጠሉ እውን ይነግሮ። ራስል እቶም ናይ ደብዳቤ ማሕተማት ኣብ ቁልዕነቱ ኣቦኡ እናኣክቦም ይርኢ ስለ ዝነበረ ብጣዕሚ ይሕጎስ። ኣብ መጠረሻው ነብኡ ናይ ስድሮኦም ፎቶ ገዲፉ ነብሱ ንኽንከባኸብን እታ ትቕፅል ካዝና ከመይ ገይሩ ክኸፍታ ከም ዝኽእልን ነጊሩ ደብዳቤኡ ይዓፂ። ራስል ምንም ግዜ ከየጥፍአ ናፍታ ካልእቲ ናይ ኣቦኡ ሃፍቲ ዝተቐመጠላ ካዝና ይኸይድ። ኣብኡ እውን እቶም ኣቦኡ ዕድመ ልክዑ ይእክቦም ዝነበረ ናይ ፖስታ ማሕተማት ተኣኪቦም ይጸንሕዎ። ኣቦኡ ተገዲሱን ብስነ ስርዓትን ከም ዝደርደሮም ክርኢ እንከሎ እውን ብዝተሓዋወሰ ናይ ታሕጓስን ሓዘንን ስምዒት ምንባዕ ይጅምራ። ድሕሪ ዝተወሰነ ወርሕ ራስል ኤላ ከመይ ከም ዘላን ኣዲኣ ወይ ስድራ ተተረኺቡ ኢላ ንኽሓትት ናፍታ ትከታተላ ዝነበረት ሰበይቲ ይኸይድ። ምስ ረኸባ እውን ንኤላ ብጣዕሚ ከም ዝናፍቓን ክሪኣ ከም ዝደልን ይነግራ። ግን ንሳ ኣብቲ ሰዓት ንሱ ክሪኣ ከም ዘይኽእል ትነግሮ። ቅፅለ ኣቢሉ እውን ንኤላ ኣቦ ኮይኑ ባዕሉ ክንከባኸባ ከም ዝደልን ከም ዝኽእልን ይነግራ። ግን ንሳ እቲ ዘድሊ መስፈርትታት ከም ዘይማልአን ከም ኣቦኣ ኮይኑ ንገዛኣ ክወስዳ ከም ዘይኽእልን ነጊራ ልቡ ትሰብሮ። ግን ከምዚ ኢሉ እውን ራስል ገና ተስፋ ይቆረፀን። እታ ንኤላ ትንከባኸብ ኤጀንት ብላስቲክ ዝተጠቕለለት
ፍልይ ዝበለ ደብዳቤ ይህባ ኤላ ዓብያ 18 ዓመት ምስ መለኣ ንኽትህባ እውን ሓደራ ኢሉ ካብቲ ክፍሊ ይወፅእ ቅድሚ ምውፅኡ እውን እታ ኤጀንት ንምንታይ 18 ዓመታ መሪፅካ ኢላ ትሓቶ ንሱ እውን ሕግን ደንብን ብደንብ ገይሩ ከም ዘንብብ ነበረ ንምርኣይ ኣብ 18 ዓመታ እቶም ከም ወለዳ ዘዕብይዋ ሰባት እዚ ደብዳቤ ምንባብ ክኽእልዋ ከም ዘይክእሉ ነጊሩ ካብቲ ክፍሊ ይወፅእ በዘቢልና እውን ኤላ ዋላ ምስኡ ይትዕበ ከም ስድርኡ ከም ዝቕበላን ዋላ 20 ዓመት ከም ዝፅበያን ነጊሩ ካብቲ ገዛ ይኸይድ እታ ኤጀንት እውን ብናይ ራስል መልሲ ኣዝያ ትድነቕ ኣብ መጨረሻ እውን ራስል ናብ መናሃርያ ይኸይድ እሞ ናብ ኢኻ ትኸይድ ኢሎም ክሓትዎን ከለዉ ናብ ኮምፓሱ እናጠመተ ፊልም ናይ ውዳእ ፈቲኹምዎ ትኩን ተስፋ ይገብር ንቻናልና ሓደሽቲ ኮይንኩም ሳብስክራይብ እዚ ቪድዮ ድማ ላይክ ኢልኩም ምሕላፍ ከይትርስዑ ደጊምና ክሳብ ንራኸብ ሰናይ ፃንሒት